ለምነየ ኣይክማለልኪ ካብ ትግራየ። ውጋር ተወገረት ውግርቲ። እዋ። ጎሪምና እኳ። ኤርትራ። ኤርትራ ርእሲ ሰብ እያ ትሃንጽ ደላ፣ ኢትዮጵያ ግን ገዛውቲ እያ ትሃንጽ ደላ እብለካ ደለኹ። ርእሲ ከመይ ቀኒኹም ዝኸበርኩም ተኸታተልቲና ፊላ ሪኣክት? ሎማዓንቲ ደሞ ብሓድሽ መዘናግዕን መስሓቕን ዝኾኑ ቪድዮታት ሒዘልኩም ቀሪበ እኒኹ። ቅድሚኡ ግን ላይክ፣ ሼር፣ ሰብስክራይብ ምግባር ፋሚሊ ምዃን ኣይትረስዑ ኢኹም። ንኺድ ናብ መደብና። ተወገረት ውግርቲ። እዋ። ጎሪምና እኳ። ኤርትራ ኣይተንክፍናኪ። ምስ ኤርትራ ተተናኸፈ ሓዳሩ ይበጉድልናኪ። ሕጂ እሳ ንረስዓያ። ካብኣ ግን እንታይ ትመሃር? ኩሉ ግዜ፣ ኩሉ ግዜ ኣብ ሚድያ ዝወፅእ ናይ ፍቕሪ ጉዳይ ዓይኒ ሰብ ቁፅይ ተብሎ። ሕጂ ኣክንዲ ንህይወትኩም ትነብሩ፣ ኣክንዲ ፍቕርኹም ኣብ ክልቴኹም ትገብርዎ፣ ፍንጥራዕ፣ ፍንጥራዕ ኢልካ ብዛ ውፅይ፣ ውፅይ። ምልከተና ንዓና ናትኩም ምፍቃር ጉዳይና ድዩ? ንዓና ጉዳይና ኣይኮነን። ጉዳይና ኣይኮነን። እስኹም ግን ናትኩም ፍቕሪ ሸር ጌርኩሞ፣ ኣክንዲ ጉዳይኩምን ጉዳይን ዝኸውን፣ ሰጢሕኪ፣ ሰጢሕኪ፣ እሲ ተገደሰክን። ሰጢሕኪ፣ ተሰጢሕኪ፣ ከዓ ተሪፍኪ። ንሰበይትኻ ክብርኒ እያ። ኤርትራዊት እያ ከማን፣ ምሽታ? ትግራይቲ ይኮነን። ንሰበይትኻ ክብር ኣለዎ። ሃገር ዲኻ ትሰርሕ ሰበይትኻ? ባዕላ ዋጋ 15 ሳንቲም ብርጫ እንደኽስኺ። መዓላ እንታይ ኢልኪ? ክንደይ ቆናጅ ኣለዋ። ኣብ ሃገረን ኮፍ ኢለን ጎኒ ጎኒ ፓወር እንዳሃባ ነቶም ጀጋኑ ደቂ ትግራይ ፓወር እንዳሃባ ሰብ ኣብ ሶሻል ሚድያ ተውዕል ቲክቶክ ተሰጢሕኪ። ዓስብኪ። ረኪስ ተባራ። ኣጥሊቕላ ነይሩ ተኸውን ተነፍኒፍኪ ነይርኪ ተኸውን ጥዒምኪ ትኺ። ጥዒምኪ ኣኸለኪ። ቀደሙ ኣብ ሓዳር ናይ ሰብ ኣቲኻ ሓዳር ተበጽቢጽካ፣ this is your እንታሽሙ። እዚ ኸውን ዕጫኺ ማለት እዩ። መርገም ናይታ ኣደ ደቁ ኣይገድፈክ ተመሲልክ ትጉርማጽ፣ ጉርማጽ ተካል ትርኢታ፣ ትእቲ። ስለዚ እተን ሓዳርክን መፅኤን ድምንጥላኽን ንግዚኡ ሆ፣ ሆ፣ ሆ ድብላ እግዚኣብሄር ካብ ቁፅሪ ኢሉ ይኾን ኣብ ኩሉ ከይበፅሐት። ኣብ ኩሉ ከይበፅሐት መልዕ ስዋ ዘይገበረኪ። ዘይገበረኪ። ወይ ንዓይ ምረፅ ወይ ነቲ ዲኤፍ ምረፅ። ኣነ መረፀክን እቲ ዲኤፍ ትመርፅ ማዕረ። እቲ ዲኤፍ ንቕድሚት። እቲ ወዲ ንዓኺ ክጥምተኪ ጠንጋራ፣ ጠንጋራ ኣድጊ ቀዳዳ፣ ቀዳዳ። ፊትካ ኣይትምፀና፣ ጠንጋራ ኣድጊ፣ ሓሻዊ እዩ። ንዓንዲኒ። ዋ፣ ንዓለም ንሓሻዊ ኣንደኛ። ስቕ በሊ። ኣደይቱም ትሓሻዊ፣ መጀመርያ ትግርኛ ኢኻ። ይፈልጦ፣ ይፈልጦ እኔ ጽቡቅ ገይረ ይፈልጦ እኔ፣ ትግርኛ ወይ ኣደይ ንዓንዲ። ይብል ያኺ፣ ነጅስ ወነጅስ፣ ከዲሕ። ዋ። ኣብ 24 ሰዓት ኣብ ትራክ 24 ሰዓት ምግቢ ክሰርሕ እናወዓለ ሲ። እዚኣሲ ኣሽኳሲ ወዲ ክጥምታ፣ ኣደይ ጠንጋራ ኣድጊ ማይ ጥምታኒ። ብጣዕሚ ለፅለኒ ኣበይ ጠንጋራ ኣድጊ። ን10,000 ኤርትራውያን፣ ሪስፔክት ግበር፣ ሪስፔክት፣ ሪስፔክት። ደቂ ትግርኛ፣ ደቂ ትግርኛ ኢልካ ከይትፀርፍ በል፣ ሕራይ። እሳ ከምቲ፣ ስማዕ፣ ሱቕ በል፣ እንታይ ድዩ ከይትብል፣ ተረዲኻ? ከምቲ፣ ስማዕ፣ ከም ኤርትራዊት መጠን፣ ከም ትግርኛ መጠን፣ ማ ተረዲኻ? እስኻ ንባዕልኻ ኢና ዓል ሸግለክ። ኣበላልዓኻ ደስ ኣይብል፣ ኣካይዳኻ ደስ ኣይብል። 24 ሰዓት ኣብ ጽላል መዓት። ተመሊሱ ትግርኛ ይብል ኢኻ፣ ኣይትለክመና። ካብ ጃፓን ዝተወለደ። ንባዕልኻ ትጥምት ኣለኻ። ገሊኦም ተዋሪድኩም፣ ገሊኦም ናይጀርያ። ዋታ፣ እታ ካበይ ፍለጥ ዘይፍለጥ፣ ካበይ ተወልደ ይፍለጥ። ኣየናይ ሳሆ ወድዛ ጓሓፍ። ዝግበር ኣሎ። ኣየናይ ሚልዮን ኣብ ጽርግያ ዝግበር ኣሎ። ስማዕ፣ ኣየናይ ቻይና ኣብ ጽርግያ ዝግበር ኣሎ። ክቡራት ተኸታተልትና፣ ሓሳብኩም ኣብ ኮሜንት እናገለጽኩም ጨዋታና እናቐጸልና፣ ኸዚ እውን ንኸድ። ኣነ ሻላ ኣይከውንን እየ ዘለኹ፣ ኣነ ኣይከውንን። ብዓነ ክኸውን ኢኻ። ሕጂ ኣነ ፕረዘንት ክኸውን ኢልካ ሓሲብካ ዘይትፈልጥ ሲ፣ ሕጂ ሸላ ምስ ኮነ ፕረዘንት ክኸውን እየ ትብል ኣለኻ። ስለምንታይ ቀኒእኻ? ምስ መረጹ ከጥፍኣና ደኣ መሸላ። ኣብ ኢትዮጵያ ምናልባት ገለ መለ ናይ ኤርትራ ባግበሪ ቅዱም? እ? ናይ ኤርትራ ባግበሪ? ኤርትራ ርእሲ ሰብ እያ ትሃንጽ ደላ። ኢትዮጵያ ግን ገዛውቲ እያ ትሃንጽ ደላ እብለካ ደለኹ። ርእሲ ሰብ ክትሃንጽ ዶ ዝበለጸ ዋላሲ ገዛውቲ ክትሃንጽ? ንዕስከ ርእስኺ ተሰበሪ። ኪዲ ርግሲ። ርእስኺ ተሰበሪ። ኪዲ፣ ኪዲ። ምትህርራም ከመይ ትኣምነ ኣሎ ወዲ ጋሽ? ኖ፣ ምስ ሰበይቲ ምትልላኽን ምትህርራምን ከይተብል ኩሉ ግዜ ምስ ሰበይቲ ይብለካ ኣለኹ። እመነኒ። ምስ ሰበይቲ ህልኽ፣ ህልኽ ክኣትዩ እንተልካ ምስ ሰበይቲ ክስዕረካ እምበር ክስዕራ ኣይትኽእልን። ትሃርማ ኢኻ፣ ትቀትላ ኢኻ፣ ወይ ዝኾነ ነገር ክትገብራ ትኽእል ኢኻ። ክስዕራ ግን ኣይትኽእልን ኢኻ። ዝኾነ ኢኻ፣ ዝኾነ ነገር፣ ዝኾነ ኢኻ፣ ዋ፣ ኢልካ ጣዕ ተብላ። ምስ ሰበይት እንድሕር ኩሪ ኢላ ኸ ኣብ ዓራት ኩሪ ኢላ ትልዳ ምስ ሰበይት ውዒላ እንድሕር ኮይና ኣብ ዓራት ፅቡቅ ክተጭሕመላ ኣለካ። ኣብ ዓራት ተጭሕምካላ ቀፃሊ ሽዑ እንታይ ትኸውን? እታ ኩርያ ንዓ ሰላም እያ። ምዕልጫም ኮሪኻ ሓዲርካ ኣብ ሳሎን ምድቃስ ጌጋ እዩ። ክተጭሕመላ ኣለካ። እስኻ ካብ ክንዲ ሃርማ ኣብቲ ዓራት ትሃርማ ሽዑ ተንበድብደላ እንተኾንካ ትጭፍጭፋ እንተኾንካ እቲ ዓራት እሳ መሃረምቲ ኣብኡ ኣበይ እሞ ዓራት። ትግርኛ ጥራይ ከመይ ገይሩ ይጠፍእ እዩ እቲ ዕላማ። ትግርኛ ብትግርኛ ኣጣፊእካ ኣስላም ኣርባዕተ ኣንስቲ ጌርካ ቆልዑት ምውላድ እዩ ኣፈወርቂ ሓወይ። ንሕና ተሸዊትና። ንስኹም ጠፊእኩም፣ ንሕና ኣርባዕተ ኣንስቲ፣ ኣነ ሕጂ መበል ራብዓይቲ በጺሐ ኣለኹ። ካብ ኩለን ከክልተ ቆልዑት ኣለዉኒ፣ ሰብ ዘይፈልጦ። ሕጂ ተሪፋትኒ ዘላ ሓንቲ ጓል ትግርኛ ሸክ እድሪስ ዘመስለማ ኣላ፣ ምስኣ እውን ወዲኤ ኣለኹ። ጓል ትግርኛ ኦርቶዶክስ ዝነበረት ሸክ እድሪስ ወዲኡለይ ኣሎ፣ ንዓኣ ክምርዓዋ እየ። ነዚኣ ጓል ትግርኛ ከመይ ጌርካ ኣብ እስልምና ኣምጺኻ? እዚ ሸክ እድሪስ ዝሰርሓሉ ዘሎ ብዕላማ እዩ። ጓል ኣንስተይቲ እንተሒዝካ ገዛ ትጽልምት እያ። ጓል ኣንስተይቲ ከኣ እንተሒዝካ ገዛ ትበርህ እያ። ከመይ ጌርካ እዚኣን ደቂ ኣንስትዮ ኣዋልድ ትግርኛ ኣብ ትሕቴና ኣንበርኪክና፣ ቆልዑት ወሊድና፣ እስልምና ኣቐቢልና፣ ዕባያ ከዲንና፣ ከመይ ገይሮም ትግርኛ ይውሕዱ? ከመይ ገይሮም ይጠፍኡ? ከመይ ገይሮም ነበርያ ነበርየ ይኾኑ? እዩ እቲ ዕላማ ቀንዲ ተታሒዙ ዘሎ ኣብ ቱርክያ ማለት እዩ። ባዕልኻ ብነብስኻ መስክር። እንታይ ኢኻ ትረክብ ኣብ ጥንቅላሕስ? ኮኸብን ወርሕን ትረክብ ዶ? ዋላ መስቀል ትረክብ? ኣነ ጸገም ዝበሃል የብለይን። ደቂ ሃገር እዮም፣ ይግብኦም እዩ። ንሕና ይወሃበና ዶ ሓቂ ናትና? ይወሃበና። ውርዝ እንታይ ኢልካ? ማርያም ዳዕሪት እንታይ ትረክብ? መስቀል ዶ ትረክብ ዋላ መስቀልን ክሳይ? ኣሃ፣ ጸገም የብለይን ኣነ ምስ ናይ ማርያም ዳዕሪት ኩሉ ነገር ክህልዎም። ንሕና ከ ይወሃበና? ይወሃበና ዶ? ኦኬ፣ ውርዝ እንታይ ኢልካ? ኣነ መበቆል ናይ ኣቦይ ደብረ ሲና ኣብቲ ላዕሊ እንተደይብካ መስቀል ትረክብ። መስቀል ደብረ ሲና። ንሕና መበቆል ኣቦይ እዩ። ይግብኦ ዶ? ንሕና ከ ወርሒ ጸገም የብለይን ምስቲ መስቀል ይወሃበና ዶ? ሓፈሻዊ ብኸምኡ ጌርካ ረኣዮ። ጋብር ገርዓንቶ ናይ ሸኽ እብራሂም ነይሩ። ሸኽ እብራሂም ተመንጢላ እቲኣ መስጊድ ተወሲዳ ቤተ ክርስቲያን ኮይና እታ ጋብር ገርዓንቶ ብድፍወሱ ነቲ ሸኽ ወሲዶም። እዚ እውን ኩሉ እቲ ሓፈሻዊ እቲ ኤርትራ ረኣዮ። ኣብ ኣደቤራ፣ ኣደቤራ ወላሂ ልዓዚም እቲኦም ኣደቤራ ክብልዋ እንከለዉ ማለት እዮም ኣሕዋትና፣ እዚ ካብኦም ደቃልል ጉዳይ ኣይኮነን። ኣብ ርእስና ነኽብሮም ኢና፣ ደቂ ሃገር እዮም። ግን ኤዴበራ እዮም ዝብሎ። እቲኣ ሽማ ከማን ጽቡቅ ገይሮም የምጽኦን እዮም። ኣብኣ ቤተ ክርስቲያን ሰሪሖም ኣለዉ። ቤተ ክርስቲያን ማንም ክሳይ ዘይብላ፣ ክርስቲያን ዘይብላ። እንታይ እዩ ዘርእየካ ማለት እዩ? ጸገም ይብለይን፣ ሓመልማሎ ንስኻ ባዕልኻ ከይደዮ ትብል ነርካ። ሓደ ክርስቲያን የብሉን፣ ኩሉ ሙስሊም እዩ። ቤተ ክርስቲያን ኣብኡ ሰሪሖምሎም፣ መስጊድ ከኣ የብሎምን። እዚ ብኸምዚ ሓፈሻዊ ክትሪኦ እንከለኻ፣ እቲ ስርዓት እዎ የፍቅድ እዩ ንቤተ ክርስቲያን፣ ግን ንመስጊድ እቲኣ ዝነበረት ከማን ክትዕሮ ኣየፍቅድን። እተን ናብ ካልእ ዜጋ ዝኸዳስ ባብጩቕ ኣይትብልወን ኢኹም። ሓሰውቲ ለቕለቕቲ፣ ለቕለቕቲ እየ፣ ለቕለቕቲ። ናብ ሓዊ ኢኻ ትፈልጣ ከምዚ ኢሉ። መጺኹም ጸሊእኹም ሓዋ እዩ፣ ሓዋ ወሲድዋ እዩ፣ ወዲ ዓዲ ቀይሕ ወሲድዋ እዩ። ካላስ ተወዲኣ ይሕዋትና እዮም። ዘረባ ከምዚ ኣብ ኢልኩም ዝኾነ ኣነ ጽልኢ የብለይን፣ ኣነ ኩሉ ሓወይ በቃ። ከምዚ ኢልኩም ገለ ዝቕየር ነገር የለን። ግን ንተን ካልኦት ብሕጂ ዘለዋ እስኪ ናብ ከምዚ ከይድኪ ገለ መለ ኢልኩም ኣይተብልወን። ምኽንያቱ ናብ ሓወን እየን ክኸዳ። ጽባሕ ንግሆ ተረዲእኩም ሓዋ እዩ ሓዋ ዝኾነ። ናብ ካልእ ከይዳ ዜጋ ይኸዳ። ተጉሒፎማ ትዛረቡ። ነዞም ዓዲ ቀይሕቲ ሰለስተ ዋልድ ክውስኾም እየ። ካላስ ተወዲኣ ኣላ። ኣይምልከተኩም እዩ። ገለ ይኹን፣ ጉዳይ ይኹን ገለ ኣይምልከተኩም እዩ። ሸንኩም ደቁሱ። መን ኢኹም ንስኻትኩም ገለ? ካምቻኹም ቀይርዎ። ካምቻኹም ስቀይርዎ። ካምቻኹም ዘይቀይርኩም ኣብዚ መጺኹም ፌክ ኣካውንት ገይርኩም ገለ ክትጻረፉ ገለ። እሞ ምስ ህፃን ቆልዓ፣ ቆልዓ እኮ እያ ሰልያና። ቆልዓ ምስኣ ክትጻረፉ ገለ ሓፍቲ የብልኩም እንዲ ወይ ኣደ የብልኩም እንዲ። ጌጋ እዩ። ይሕትተኩም እዩ። ብሕጊ መሰረት ይሕትተኩም እዩ። እዚ ትገብርዎ ዘለኹም ኣብ ማስ ሜዳ እንታይ ናይ ምስ ኣሕዋትና ዶ ከምኡ ክንገብር ኢልና ኢና እምበር ብሕጊ ይሕትተኩም እዩ። ኣብዚ ኣውሮጳ ማለት እዩ። ከምዚ ኣብ ኣፍሪቃ ዘለኹም ከይመስለኩም ገለ ብሕጊ ይሕትተኩም እዩ። ፈሊጥናኩም ኢና። ደቂ ሰራየ ኢኹም ከምኡ ትገብሩ ዘለኹም። መዓልትኩም ተጸበዩ ጥራይ። 32 ኣስናንኩም ከም ዘርግፈኩም ክትፈልጡ ኣለኩም። እለምነየ ኣይክማለልኪ ካብ ትግራየ ጽፍዶ ጽራየ። ለሚንጎላ። ኣይክማለልኪ ምረጽ እባ ወርቂ ዶ ጋጉባ ሕተትን እባ ሕተትን መዓረይ ሸዊት ለምለም ኣነ ብኣ ከይፈልጥን ካልእ ዓለም። ዋይ ኣታ በቃ ፈሚስካ እኮ በቃ ከዝማ ፈሚስካ። በል እስኻ ለ ፈሚሰ እየ ገለ ኢልካ ሊብያ ኣይትኸድ ኢኻ። እንታይ ገብር እንታይ እኒኒ? ስማዕ እዞም ኸይዶም እኒኦ በቃ ጸገም ይብሉ ኣሕዋትና ስለ ዝኾኑ እንደምንም ኢልና ተቢልና ተሓጋጊዝና ክነውጾም ኢና። ካብ ኸዚ ልኸደ ግን ንባዕሉ ሓላፍነት እያ ብስሩ። ብስሩ ኣነ እኮ ንቑሕ እየ። ሃመይ? ክኸድ ተኾይነ ለሲ 2 ሚልዮን ሓዲገ እየ ክኸድ። ልምንታይ? መዋፅእቲ። በኸይር ሁሴን። እበከነ ማሚተይ። ናይ እንታይ ይኣኽለኒ? ይኣኽለኒ። ሙሉእ ለይቲ እኮ ክበኪ ሓዲረ። ሕጂ ዝኾነ ሰብ ሙዚቃ ዝስምዐሉ ሰብ እንተሃልዩ ይእቶ። በቃ ሱቅ ኢለ በቃ ስለ ሓራቕ ኣለኹ። እንታይ ኮይኑ ዘይፈልጥኒ። ብፍጣሪ ሽም። ሓንቲ ከረጋግኣካ።